መብዛሕትኡ ሰብ ፀሓይን ምዉቕ ኣየርን ይፈቱ እዩ። ሰማይ ክጽልምን ዝናብ ክዘንብን ከሎ ግን ብዙሓት ሰባት ይጉህዩ ወይ ድማ ይጭነቑ እዮም። ገሊኦም ሰባት ግን ፍሉያት እዮም። ንሳቶም ድማ ዝናብን ቁርን ክመጽእ ከሎ እዩ ውሽጣዊ ሰላም ዝስምዖም፣ ልቦም ድማ ብሓጎስ ዝመልእ። ኣብ ስነ-ኣእምሮኣዊ እዞም ሰባት እዚኣቶም ፈተውቲ ዝናብ ይበሃሉ። ስነ-ኣእምሮ ብዛዕባ እዚኦም ምስ ህድኣት ክረምቲ ፍሉይ ፍቕሪ ዘለዎም ሰባት ዘገርም ምስጢራት ይነግረና እዩ። ንምንታይ እዩ ኸ ዝናብ ንዓቶም ጥራሕ ፍሉይ ሓጎስን ምርግጋዕን ዝህቦም? ሎሚ ብዛዕባ እዚኦም ፍሉያት ሰባት ዝተገበሩ ኣዝዮም ሰፋሕትን መሰጥትን 10 ስነ-ኣእምሮኣዊ ሓቅታት ክንርኢ ኢና። ንስኻትኩም ድማ ካብዚኣቶም ሓደ ምዃንኩም ዘይምዃንኩምን ክሳብ መወዳእታ ተኸታተሉኒ። ቀዳማይ ድምፂ ዝናብ ንኣእምሮና ካብ ዘንገስዎ ፍሉይ ናይ ተፈጥሮ ዜማታት ሓደ እዩ። ኣብ ከባቢና ዘሎ ናይ መኻይን ጫውጫውታ፣ ናይ ሰባት ድምፂ ወይ ዝኾነ ዘበሳጩ ነገር ብምሽፋን ንኣእምሮና ንጹህ ሰላም ይውርደሉ። ኣእምሮና ነዚ ናይ ዝናብ ድምፂ ከም ድሕንነት ዘለዎ ቦታ ገይሩ እዩ ዝወስዶ። ፈተውቲ ክረምቲ ነዚ ድምፂ ዝጥራሕ እናሰምዑ ንነዊሕ ሰዓታት ሰላም ክረኽቡ ይኽእሉ እዮም። ምኽንያቱ ኩሉ ውሽጣዊ ጸቕጦም ናይ ኣእምሮ ድኻውን ብቕጽበት ስለ ዘጥፍአሎም እዩ። Subscribe to my channel. ካልኣይ ዝናብ ኣብ ዝጅምረሉ እዋን ካብቲ ዝነቐጸ መሬት ዝወፅእ ፍሉይ ናይ ሓመድ ጨና ወይ ድማ መኣዛ ኣለዎ እዩ። እዚ መኣዛ እዚ ብስነ-ኣእምሮኣዊ መጽናዕትታት ከም ዘርእይዎ ኣብ ኣእምሮና ዘሎ ናይ ሓጎስ ተዘክሮታት ስምዒትን ክፍሊ ብቐጥታ እዩ ዝቕስቅሶ። ንፈተውቲ ዝናብ እዚ ጨና እዚ ከም ጽቡቕ ናይ ተፈጥራዊ ጽረ ጭንቀት መድሓኒት ኮይኑ የገልግሎም እዩ። ነዚ መኣዛ እዚ ምስ ተንፈስዎ ኣብ ውሽጦም ዓሚቕ ናይ ህድኣት ስምዒት ይፈጥረሎም እዩ። ሳልሳይ ሰማይ ጸሊሙ ዝናብ ክዘንብ ከሎ እዞም ሰባት እዚኦም ኣብ ስራሖም ወይ ድማ ኣብ ትምህርቶም ዘገርም ምትኳር ይረኽቡ። መብዛሕትኡ ሰብ ብሩህ ፀሓይ ክርኢ ከሎ ኣእምሮ ናይ ውፃእ ተዛወር ዝብል ምልክት የመሓላልፈሉ። ፈተውቲ ክረምቲ ግን እቲ ጸሊም ደበናዊ ኩነታት ንኣእምሮኦም ካብ ምስራሕ ስለ ዝከላኸልሉ ናይ ውፃእ ዝብል ድሌቶም ይጠፍእ። በዚ ምኽንያት ድማ ኣብ ውሽጢ ገዛኦም ኮይኖም ዓበይቲ ስራሕቲ ብሉፅ ትኩረት ረኺቦም ንኽሰርሑ የኽእሎም እዩ። Subscribe to my channel. ራብዓይ እቲ ዝናብ ዝፈጥሮ ናይ ከባቢ ጸጥታ ንኣእምሮ ሓድሽ ፍሉያት ሓሳባትን ከስዕብ ዓብዪ ሓይሊ ይህቦ። ብዙሓት ናይ ዓለምና ዓበይቲ ጸሓፍቲ፣ ስነ-ጥበባውያን፣ መሃዝቲ ሰባት ፈተውቲ ክረምቲ እዮም። ውሑድ ዝናብ ምስ ናይ ሓሳባቶም ዋሕዚ ተኣሳሲሩ ንኣእምሮኦም ሓድሽ ሚስጥራትን ክፈትሕ ዝጽሕፍ መንፈስ ይኾኖም። ሓምሻይ ፈተውቲ ክረምቲ ዝናብ ክዘንብ ከሎ ዝበለጸን ጥዑይ ድቃስን ይረኽቡ እዮም። እቲ ናይ ክረምቲ ትሑት ደበናዊ ብርሃን ናይ ዝናብ ማራኺ ዜማን ንኣእምሮና ሕጂ ግዜ ዕረፍቲ ድቃስ እዩ ዝብል ምልክት ስለ ዝህቦ ብዚ ምንም ናይ ሓሳብ ምብታንን ዓሚቕ ድቃስን ይወስዶ። ሻድሻይ እዞም ሰባት እዚኣቶም መብዛሕትኡ ግዜ ብዙሕ ሰብ ዝእከበሉ ጫውጫውታን ጭብጨባን ዘለዎ ቦታ ኣይፈትውን እዮም። ኣብ ጽሙቕ ኩርናዕ ኮይኖም ሻሂ ወይ ድማ ቡን እናሰተዩ ዝናብ ክዕዘቡ ይመርጹ። እዚ ባህሪ እዚ ንኣእምሮኦም ሓድሽ ሓይሊ ንምእካብን ውሽጣዊ ማንነቶም ንምሕዳስ ዝጥቀምሉ ወርቃዊ መንገዲ እዩ። ሻውዓይ ዝናብ ንሰባት ናይ ግድን ናይ ውሽጣዊ ገዛ ፀግዒ ከም ዝሕዙ ስለ ዝገብሮም ምስ ገዛ ርእሶም ፍሉይ ዕላል የማዕብሉ እዮም። ፈተውቲ ክረምቲ ኣብዚ እዋን እዚ ንህይወቶም ብስፍሓት ክግምግሙ ንመጻኢኦም ድማ ብህድኣት ከውጥኑን ምስ ርእሶም ጽቡቕ ክመያየጡ ግዜ ይረኽቡ እዮም። ካብ ሰባት ርሒቖም ውሽጣዊ ማንነቶም ዝረኽብሉ እዋን እዩ። Subscribe to my channel.
ሻምናይ ልክዕ ዝናብ ንመሬት ሓጢቡ ካብ ሓመድን ረሳሕን ንነገራት ከም ዘጽርዮ ንፈተውቲ ክረምቲ ድማ ዝናብ ክዘንብ ከሎ ውሽጣዊ ሓዘኖም ቃንዛኦም ወይ ድማ ከቢድ ስምዒቶም ኩሉ ተሓጺቡ ዝጠፍእ እዩ ዝመስሎም። Subscribe to my channel. እቲ ዝናብ ንደገ ክሓጽብ ከሎ ንዓኣቶም ድማ ውሽጣዊ ተስፋን ናይ ምንባር ሓድሽ ሓይልን ይዘርአሎም እዩ። ታሽዓይ ሓጎስ ንምርካብ ዓበይቲ ነገራት ብዙሕ ገንዘብ ወይ ድማ ድሙቕ ፌስቲቫላት ኣየድልዮምን እዩ። ውዑይ ሻሂ ወይ ድማ ቡን ምስታይ ጽቡቕ መጽሓፍ ምንባብ ወይ እውን ብመስኮት ኮንካ ነጠብጣብ ዝናብ ምዕዛብ ጥራሕ ዓብዪ ሓጎስ ይህቦም እዩ። ብስነ-ኣእምሮኣዊ መዳይ እዚኣቶም በናእሽቱ ናይ ተፈጥሮኣዊ ስልማታት ብቐሊሉ ዝዓብቡ ንጹሃን ሰባት እዮም። መብዛሕትኡ ሰብ ቁርን ዝናብን ክመጽእ ከሎ ይጭነቕ፣ ይሓርቕ ወይ እውን ይጉህ እዩ። እዞም ሰባት ግን ኣብቲ ኩሉ ሰብ ዝፈርሖ ጥንኩር ኣየር ውሽጣዊ ፍሉይ ጽባቐን ሰላምን ይረኽቡ እዮም። እዚ ድማ ብስነ-ኣእምሮኣዊ መዳይ ክረአ ከሎ ኣብ ህይወቶም ንዘጋጠሞም ጸገማትን ጥንኩር ግዜያትን ብትዕግስትን ብናይ ውሽጣዊ ሓይልን ናይ ምስጋር ልዑል ዓቕሚ ከም ዘለዎም የርኤና እዩ። ንስኻትኩም ከ ካብዞም ክረምቲ ዝፈትዉ ሰባት ዲኹም ወይስ ኣይኮንኩምን? ካብዞም 10 ሓቅታት ኣየናይ ሓቂ እዩ ንዓኹም ዝገለጸ? እዚ ቪድዮ እዚ እንተፈቲኹሞ ላይክ፣ ኮመንት፣ ሼር፣ ሳብስክራይብ ምግባር ይትረስዑ ኢኹም። ኣብ ቀጻሊ ብሓድሽ ሓሳብ ብሓድሽ ቪድዮ ክሳዕ እንራኸብ ሰናይ ግዜ